راديو إيرنا. مس راديو إيرنا يخم زلكم زخبركم سمعتنا. إزي صومناوي في التساميتاتيو. أبناء سنبت في التساميتات. باستفلالي سبسلطان መንግስቲ ኤርትራ ዝካየድ ዘሎ ናይ ህዝቢ ኣኼባታት ይቕጽል ከም ዘሎ ምንጭታት ሬድዮ ኤርና ሓቢሮም። በዚ መሰረት ትማሊ 23 መጋቢት ኣብ ቀጽሪ ኤክስፖ ዝተኻየደ ኣኼባ ካብ ህዝቢ ዝተፈላለዩ በዳህቲ ሕቶታት እኳ እንተቐረቡ ከም ኣብ ዝሓለፈ እዋን ዝተኻየደ ኣኼባታት ካብ ሰበስልጣን መንግስቲ ብቑዕ መልስታት ኣይተዋህበን። መንግስቲ ስለምንታይ ዓመታዊ ባጀት ዘይስልዕ ሚኒስትርታት ብሕፅረት ገንዘብ ይሳቀያ ኣለዋ ንዝብልን ካልእ ሕቶታትን ከም ዝቐረቡ ከም ኣብነት ዝጠቐሱ ምንጭታትና መንግስቲ ገንዘብ ስለ ዘይብሉ ዓመታዊ ባጀት ክስልዕ ኣይክእልን እዩ ዝብል ምላሽ ካብቲ ነቲ ኣኼባ ዘካይድ ዝነበረ በዓል ስልጣን ከም ዝተዋህበ መልኪቶም። ኤርትራ ሃገርና ናበይ ትኸይድ ኣላ ዝብልን ቁጠባውን ናይ መነባብሮን ዓበይቲ ሕቶታት ኣማእኪሉ ካብ ህዝቢ ክቐርብ ዝጸንሐ ምዕዝምዛማት ዝተዓዘበ መንግስቲ ኤርትራ በብዞባታቱ ወከልቲ ህዝቢ እናኣከበ መብርሂ ክህበሉ እኳ እንተፈተነ ኣካየድቲ ሰሚናራት ብዘይካ ጠባሪ መልስታት ብቑዕን ሙሉእ መልስታትን ይህቡ ከም ዘየለዉ ምንጭታትና ብተወሳኺ የመልክቱ። ንፕረዚደንት አልበሽር ካብ ስልጣኑ ክእለ ዝፀውዐ ሰላማዊ ሰልፍታት ብሓሙስ እውን ቀፂሉ ከም ዝወዓለ ካብቲ ሃገር ዝተፈነወ ዜና አመልኪቱ። እዚ ኣብ ዝተፈላለያ ከተማታት ሱዳን ዝተኻየደ ሰላማዊ ሰልፍታት ብማሕበር ሞያውያን ተሃገር ዝተወደበ ምዃኑ እዩ ዝግለጽ። እቲ ማሕበር ኣብ ዘውፅኦ መግለጺ መንግስቲ ፕረዚደንት አልበሽር ካብ ስሩ ክመሓውን ብሰበስልጣናቱ ዝተፈጸሙ ገበናት መርመራ ክግበረሎምን ፀዊዑ። እዚ ኣብ ከተማታት አልዑቢድ፣ ፖርት ሱዳን፣ ከሰላ፣ ገዳርፍ፣ መዳኒን ካልኦትን ዝተኻየደ ሰላማዊ ሰልፍታት ሓይልታት ጸጥታ ሃገር በንጻርቲ ኣብ ዝሓለፈ እዋናት ዝሃብዎ ጎነፃዊ ምላሽ ዓቕልን ትሕትናን ከም ዝረኣዩ ተሓቢሩ። ዲፕሎማስያውያን ምንጭታት ሱዳን ሓይልታት ጸጥታ ዝያዳ ሓይሊ ኣብ ዝጥቀሙሉ እዋን ህዝቢ ብዝያዳ ከም ዝነሃሃር ይሕብሩ ስለ ዘለው ሰልፈኛታት ካብ ምጉዳእ ክቁጠቡ ብመንግስቲ መምርሒ ስለ ዝተዋሃቦም እዩ ክብሉ እንከለዉ ተቃወምቲ ውድባት ብወገኖም ፕረዚደንት አልበሽር ንዑደት አሜሪካዊ አባል ኮንግረስ ኣብቲ ሃገር ብምጥቃም ዘይናቱ ስእሊ ንምሃብ ዝወጠነ እዩ ክብሉ ይገልጹ። ህዝባዊ ምልዕዓል ሱዳን ኣብ ወርሒ ታሕሳስ 2018 ካብ ዝጅምር ብውሕዱ 50 ሰባት ህይወቶም ከም ዝሰኣኑ ተጣበቕቲ መሰላት ደቂ ሰብቲ ሃገር ይገልጹ። ኣብ ከተማ ሞቃዲሾ መንጎ አሸባብን ሰራዊት መንግስትን ብዝተኻየደ ናይ ተኩስ ምልውዋጥ ብውሕዱ 15 ሰባት ከም ዝተቐትሉ ካብታ ከተማ ዝተመሓላለፈ ዜና አመልኪቱ። እቲ ብቐዳም 23 መጋቢት ዝተኻየደ ምልውዋጥ ተኩሲ ሓያሎ ኣባላት አሸባብ ሚኒስትሪ ዕዮ ኣብ ዝርከበሉ ህንፃ ድሕሪ ምእታው ብዝኸፈትዎ መጥቃዕቲ እዩ ጀሚሮ። ኣብቲ ኣብ መኪና ብዝተፃወደ ነፍሲ ቅትለታዊ መጥቃዕቲ ቦምብ ጀሚሩ ናብ ግጥም ተኩሲ ዝዓረገ ፍጻሜ ምክትል ሚኒስትሪ ዕዮ ዝርከቦም 15 ሰባት ክሞቱ እንከለዉ ካልኦት 11 ከም ዝቆሰሉ ኣሶሺየትድ ፕረስ አመልኪቱ። ኣብ ጥቃ ቤት ጽሕፈት ጸጥታ ዝርከብ ህንፃ ሚኒስትሪ ዕዮ ኣብ ላዕለዋይ ደርብታት ዝነበሩ ሰባት መሳልል ተጠቒሞም ብመስኮት እንተዘየምልጡ ነይሮም እቲ ጉድኣት ኣዝዩ ዝገደደ ምኾነ ነይሩ ክብሉ ሰራሕተኛታት ቀዳማይ ረድኤት ንጋዜጠኛታት ኣብ ዝሃብዎ ቃል ገሊፆም። ኣሸባብ ተቆጻጺርዎ ካብ ዝነበረ ሓያሎ ቦታታት ሶማል ካብ ዝጽረግ ንድሓር መጥቃዕትታቱ ኣብ ከተማታት ዝካየድ ሽበራዊ ንጥፈታትን ናይ ቃጻ መጥቃዕትታትን ኣተኪሩ ከም ዘሎ እዩ ዝግለጽ። ምስ ሬድዮ ኤርና ይኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኤርትራ ምስ ኤችአይቪ ኣብ ልዕሊ ዝነብሩ ሰባት ብሰንኪ ዓባይ ሰዓል ስዕብ ዝነበረ ሞት ብ83 ሚእታዊት ከም ዘጉደለት ሕብራት ሃገራት ኣፍሊጡ። ሕብራት ሃገራት ፕሮግራም ኤችአይቪ ኤድስ ብምኽንያት ኣህጉራዊ መዓልቲ ዓባይ ሰዓል ኣብ ዘውፅኦ መግለጺ ኣብ ምምዕባል ዝርከባ ሃገራት ክሳብ 2020 ኣብ ዘሎ ግዜ መጠነ ሞት ብ75 ሚእታዊት ከጉድላ ብዝቐረበ እማመ ነቲ መደብ ቅድሚ ግዜኡ ናብ ዓወት ዘብፅሓ 3 ሃገራት ቀዳመይቲ ህንዲ ብ84 ሚእታዊት ክትከውን እንከላ ኤርትራ ድማ ብ83 ሚእታዊት ኣብ ካልኣይ ደረጃ ሰሪዕዋ ኣሎ። ሓንቲ ካብተን ዝበዝሑ ምስ ኤችአይቪ ኤድስ ዝነብሩ ሰባት ዝርከቡላ ማላዊ እውን ነዚ ኣብ 2016 ዝቐረበ እማመ መጉዳል መጠነ ሞት ብሰንኪ ዓባይ ሰዓል ብ78 ሚእታዊት ኣብ ሸትኡ ኣብፂሓቶላ። 18 ሃገራት ነዚ መጠነ ሞት ብልዕሊ 50 ሚእታዊት ከም ዘጉደላ ተሓቢሩ። እዘን ኣብ ምምዕባል ዝርከባ ሃገራት ነዚ ሸቶ እዚ ክዕወታሉ ዝኽኣላ
ብምትሕባር መሻርክቲ ሃገራትን ውድባትን እኳ እንተኾነ ኣብ ጥዕና ዝህሉ ፖሊስ መንግስትን ተበግሶን እውን ወሳኒ ምዃኑ ተሓቢሩ ብደረጃ ዓለም ዓመታዊ ልዕሊ 1 ሚልዮን ምስ ኤችአይቪ ዝነብሩ ሰባት ብሰንኪ ዓባይ ሰዓል ክሞቱ ምጽንሖም ዘመልከተ ጸብጻብ ውድብ ጥዕና ዓለም ክሳብ ዝሓለፈ ዓመት ብ42 ሚእታዊት ከም ዝጎደለ ኣመልኪቱ ዓባይ ሰዓል ግቡእ ሕክምናዊ ክንክን ብምርካብ ክፍወስ ዝኽእል ሕማም እኳ እንተኾነ ምስ ኤችአይቪ ኤድስ ንዝነብሩ ሰባት ግና እቲ ቀንዲ ቀታሊ ተደራቢ ሕማም ኮይኑ ከም ዘሎ ይፍለጥ برغادر جنرال كندو جزو تناني زمرحو لعلوي وتهدراو لوق إثيوبيا ኣብ ዝተፈላለየ መደበራት ሓይሊ ባሕሪ ፈረንሳ ዑደት ከም ዘካየደ ወተሃደራዊ ምንጭታት ገሊጾም ወተሃደራዊ ልኡኽ ኢትዮጵያ ኣብ ሰሜናዊ ፈረንሳ ዝርከብ ማዕስከር ባሕርያ ሸርቡግ ኣብ ዘካየዶ ምብጻሕ ንምዕባለ ሓይሊ ባሕሪ ፈረንሳ ብምዕዛብ ብዛዕባ እቲ ኢትዮጵያ ክትሃንጾ መዲባ ዘላ ሓይሊ ባሕርን ዘድልዮ ናውትን ብዝምልከት ተመያይጡ ማዕስከር ሓይሊ ባሕሪ ሸርቡግ ሓደ ካብ 3 ዓበይቲ መደበራት ሓይሊ ባሕሪ ፈረንሳ እዩ ፈረንሳ ብዘይካቲ ኣብ ኤውሮጳ ዝርከብ ክልማያ ኣብ ዝተፈላለያ ክፍለ ዓለም ኣብ ዝርከባ 10 ደሴታትን ማዕስከራት ሓይሊ ባሕሪ ከም ዘለዋ ይፍለጥ ልኡኽ ኢትዮጵያ ብዘይካቲ ናይ ሸርቡግ ዑደቱ ኣብ ጅቡቲ ሄሮን ናብ ዝርከብ መደበር ሓይሊ ባሕሪ ፈረንሳ ብምብጻሕ ምስ ፈረንሳዊ ኣዛዚ ናይቲ ሓይሊ ባሕሪ ኮማንደር ክሪስቶፍ ዴልዲክ ምርኻብ ብዛዕባ ናይ ኢትዮጵያ መደባት ተዘራሪቡ ፕሬዝዳንት ፈረንሳ ማኑኤል ማክሮን ናብ ኢትዮጵያ ብዘካየዶ ታሪኻዊ ምብጻሕ ምስ ቀዳማይ ሚኒስትር ኢትዮጵያ አብይ አሕመድ ብምርኻብ ምህናጽ ሓይሊ ባሕሪ ዝርከቦ ዝተፈላለየ ወተሃደራዊ ስምዓት ከም ዝኸተሙ ብወግዒ ተሓቢሩ እዩ ኢትዮጵያ ነቲ ምስ ናጽነት ኤርትራ ዝተበታተነ ሓይሊ ባሕራ ዳግም ንምህናጹ ትጓየ እኳ እንተላ እቲ ተቑማ ሓይሊ ባሕሪ መደበሩ ኣበይ ከም ዝኸውን ብምስጢር እያ ሒዛቶ ዘላ በጉዳይ ዶብ ኣብ ምውጣት ዝርከባ ሶማልን ኬንያን ብመንጎኝነት ቀዳማይ ሚኒስትር ኢትዮጵያ አብይ አሕመድ ተወስደ ተበግሶ ሽምግልና ድሕሪ ምፍሻሉ ናብ ኣህጉራዊ ቤት ፍርዲ ክቕርባ ከም ዝወሰና ተገሊጹ መራሕቲ ኬንያን ሶማልን ብመንጎኝነት ቀዳማይ ሚኒስትር ኢትዮጵያ ኣብ ዝሓለፈ ወርሒ ኣብ ኣዲስ ኣበባ ዝገበሮ ርክብ እቲ ዘሳሕብ ዘሎ ክልማይ ዘጠቓለለ ሰፊሕ ከባቢታት ብሽምግልና ንምፍትሑ ስለ ዘይተኻለ ናብቲ ኣብ ሆላንድ ከተማ ሄግ ዝርከብ ቤት ፍርዲ ከሰጋግርዎ ከም ዝወሰኑ ተሓቢሩ ሶማል ኣብቲ ግዛእታ ምዃኑ ትገልጾ ዘላ ከባቢታት ናይ ዕድና ንጥፈታት ንምክያድ ምስ ቻይና ስምዕ ድሕሪ ምኽታማ ኬንያ እቲ ቦታ ብመሰረት መግዛእታዊ ውዕላት ንዓዩ ዝግባአኒ ክትብል ተቃውሞያ ኣስሚዓ ኣብ 2016 እውን እቲ ጉዳይ ናብ ኣህጉራዊ ቤት ፍርዲ ቀሪቡ እኳ እንተነበረ ውሳኔ ከይተዋህቦን ክልቲአን ሃገራት እንደገና ንምዝራብ ጀሚረን እንተኾነ እቲ ብነዳዲ ሃብታም ምዃኑ ዝንገረሉ ዘሎ ገማግም ንጥፈታት ዕድና ቅድሚ ምጅማሩ ዋንነቱ ክጻረ ካብ ዝብል ሓሳቤን ዝጓያሉ ዘለዋ ሕጋዊ መስርሕ ናይቲ ጉዳይ ኣብ ዝመጽእ ዘሎ ወርሒ መስከረም ብወግዒ ክጅምር ምዃኑ ካብ ሞቃዲሾ ትፍኖ ሬድዮ ዳስላን ኣፍሊጣ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት ኣብ ቱኒዝያ ማዕስከር መደኒን ዝርከቡ ብዘይኣላይ ዝተሰዱ 10 ኤርትራውያን ቆልዑ ግዳያት ጭንቀትን ተስፋ ምቑራጽን ይኾኑ ከም ዘለው ተሓቢሩ አልጀዚራ ንሓያሎ ካብቶም ኣብቲ ማዕስከር ዝርከቡ ስደተኛታት ብምዝራብ ኣብ ዘቕረቦ ጸብጻብ ካብኣቶም ሓደ ወድን ሓንቲ ጓልን ፈተነ ርእሰ ቅትለት ከካይዱን ከለው ካልኦትን ካብቲ ማዕስከር ሃዲሞም ናብ ሊብያ ክምለሱ ዝሓለኑ ከም ዝርከብዎም ገሊጹ መብዛሕትኦም ኣብቲ ማዕስከር ዝርከቡ ስደተኛታት ብሱዳንን ሊብያን ሰጊሮም ናብ ቱኒዝያ ዝኣተወዮም ይኹን እምበር እቲ ኣብ ትሕቲ ላዕለዋይ ኮሚሽን ስደተኛታት ሕቡራት ሃገራት ዘመሓደር ማዕስከር እኹል ኣገልግሎታትን መሳለጥያን ከም ዘይብሉዮም እቶም ኤርትራውያን ዘማርሩ ኣብ ርእሲኡ ድማ ናብ ሳልሰይቲ ሃገር ናይ ምጥያስ መስርሕ ዝኾነ ኣንፈት ስለ ዘይብሉ ብተስፋ ምቑራጽን ጭንቀትን ይሰቃዩ ከም ዘለው በብወገኖም ነቲ ማዕከን ዜና ኣብ ዝሃብዎ ቃል ኣመልኪቶም ኣብዚ እዋን እዚ ካብ ኤርትራ ሶማል ሱዳንን ሶርያን ዝመጹ ልዕሊ 1300 ስደተኛታትን ሓተት ዕቑባን ኣብ ቱኒዝያ ከም ዘለው ተፈሊጡሎ ካብ ሊብያ ናብ ኢጣልያ ዝረአ ዝነበረ ዋሕዚ ስደተኛታት ብመጠኑ ጎዲሉ እኳ እንተሎ ካብ ኤርትራ ኢትዮጵያ ሶማል ጫድ ናይጀርያን ካልኦት ሃገራትን ብመንገዲ ሱዳን ሊብያ ግብፅን ቱኒዝያን ዝካየድ ዋሕዚ ግና ከም ዘይጎደለዩ ጸብጻብ ሕቡራት ሃገራት ዝጠቅስ ግብፅን ፈረንሳን ሓባራዊ ወተሃደራዊ ልምምድ ሓይሊ ባሕሪ ከካየዳ ምዃነን ሚኒስትሪ ምክልኻል እቲ ሃገር ኣፍሊጡ
بزحو زي تحبره حيل بحر قبطي مس مراقبو فرنسانا بتقوطاطرو كل ماي تبغيسو خمزلو زحبره مجلصت مينستري اب تحبراوي لممد بزيكاتي اب سلطن استراتيجين زولو سلطنا مس زمناوي اطوارن مسارحيتات بحرن ناي مللاي مدب كمزلو افليطو قبطن فرنسان حبراو لممد حيل بحري كايدا ابز 6 شوارح ازي نخالأي اوانيو ابز حلفه عمد قبطي كاب فرنسا مراخب كويناتن نفرتو جن زركبن ناي 2 بليون دولار وتهدراو اصوار كم شمتت يتقاس فرنسا بزي كامس قبطي اب ايثيوبياون حيل بحرن مقامن اصورات نمشاتن مدب تحنطيصو كم زلو يفلت اذا هاجر بدرجه عالم ببسحي اصوار كم شتا هاجرات عالم حنت خوينا بفلاي اب افريقيا ماكلاي مبراقن رحوق اسيان ني 10 بليون عداغا خم زلوا وتهدراوان صبصبات يملكتو اب يمن ابزن 3 وارح لعلمي 10 شح سبات بحمام وصات كم استطقعوا صبصاب حبرات هاجرات كابت هاجر افليطو زاغيت لعلمي 9 سبات بسنك تحمام مويتهم كم زلو زملكتت صبصاب هصص حاجز انت زي تغيرو قدات موت كوسخ كم زخال اطنققو اب يمن بسنك زكير زلو كينات مدهانيتات مغبن ناي صريت نغراتن نوحده بمنصو زيكاتات تهاجر نزتفلالي حمامات يقالعو كم زلو كغلط صنيحيو راديو إيرنا مس راديو إيرنا يخم زلكم تخبركم سمعتنا ازي سمنا في التساميتاتيو امنا يربع في التساميتات اب اسرائيل ببهرياتهم طبيعتهم وعين زبلو قلعو بممهرانهم زززلهم زلو رتالين استباله مدانيت حدغኛ ሳዕቤን ከም ዘለዎ ተገሊጹ እዚ ዝተገልጸ በቤት ትምህርቲ ቋንቋ ዳያቡ ጊዳ ተዳልዩ በመተሕባር ዳይሬክተር ማእከል ሓድሽ ትምህርቲ እስራኤል አብራም ሃይከል ኣብ ዝተዋህበ ናይ ሓደ መዓልቲ ስልጠናን ምይይጥን እዩ ኣብቲ ዝሓለፈ ቅንያ ዝተኻየደ ምይይጥ እዚ ኣብ ትምህርቲ ትኹረት ምስማዕን ምስትውዓልን ንዘጉድሉን ውዒን ዝበለ ጠባይ ዘለዎምን ቆልዑ ዝውሃብ ዘሎ ሬታሊን ዝተባለ መድኃኒት ብሰንኪ ዘለዎ ሓደገኛ ሳዕቤን ኣብ ሓያሎ ሃገራት ኩልኩል እኳ እንተኾነ ኣብ እስራኤል ግና ሓደ ሓካይምን ኣብያተ መሸጣ መድኃኒታትን ክእዝዝዎ ከም ዝረአ ተዘቲሉ ኣብ ኤርትራውያን ቆልዑ ነዚ ባህርያት እዚ ዘስተባሃሉ እስራኤላውያን መምህራን ንወለዲ ወረቐት ብምጽሓፍ ናብዞም ነዚ መድኃኒታት እዚ ዘእዝዙ ሓካይም ይሰድዎም ከም ዘለውን ኣብ ተጋጣሚ ተገምጊሙ ወለዲ ሳን ኹላፍልጦን ምስ ዘሎ ናይ መነባብሮ ጸገምን ነዚ እንታይነቱ ዘይፈልጥዎ ምስ መደንዘዚ ዕጽዋት ወይ ድማ ዕጸፋር ዝመሳሰል መድኃኒት ንደቆም ክህብዎም ከም ዝረአዩ ተዘሪቡሉ ኬንያን ዩጋንዳን ኣብ ህልው ኩነታት ዝምድነን ዘተኮረ ዘተ ከካይዳ ምዃነን ተሓቢሩ الربع 27 መጋቢት ናብ ኬንያ ከኣቶ ምዃኑ ተሓቢሩ ዘሎ ፕሬዝደንት ዩጋንዳ ዩዌሪ ሙሴቬኒ ብዛዕባቲ ኣብ ዶብ ክልቲአን ሃገራት ዘሎ ጉዳያት ብዝምልከት ምስ ፕሬዝደንት ኡሁሩ ኬንያታ ከዘራረብ እዩ ክልቲአን ሃገራት ኣብ ከባቢ ቀላይ ቪክቶሪያ ትርከብ ደሴት ሙጎንጎ ንዋንነታ ብዝምልከት ኣብ ውሽጢ 3 ወርሕ ንምፍታሕ ንዝብል እማሜ ብመንገዲ ሚኒስትራት ጉዳያት ወጻኢ ኣብ ስምዕ በፂሕና ኣለዋ ፕሬዝደንታት ዩጋንዳን ኬንያን ኣብ ርክቦም ብዛዕባቲ ኣብ መንጎ ዩጋንዳን ሩዋንዳን ተፈጢሩ ዘሎ መሰሓቡን ክዝትዩ ትጽቢት ኣሎ ዩጋንዳ ንተቋምቲ ሩዋንዳ ትሕብሕባላ ብዝብል መንግስቲ ሩዋንዳ ዶባቱ ንንግዳዊ ልውውጥ ዓጽዩ ከም ዘሎ ይፍለጥ ምስ ሬድዮ ኤርና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኣብ ዞባ ደቡብ ኣብ ዝርከባ ክልተ ገጠራት ኤርትራ ልዕሊ 40,000 ነበርትን ሰብዋኒንን ተጠቐምቲ ዝገበረ ፕሮጀክት ምትካል ፀሓይ ውፅዓት ከም ዝተዛዘመ ነቲ መደብ ዝመርሐ ኩባንያ ሶላር ሴንቹሪ ኣፍሊጡ እቲ ኣብ ዓረዛ 1.25 ሜጋዋት ኣብ ማይ ድማ 1 ሜጋዋት ሓይሊ ኤሌክትሪክ ናይ ምምንጫው ዓቕሚ ዘለዎ ፕሮጀክት ምትካል ፀሓይ ውፅዓት 8 ወርሒ ወሲዱ
ኣቐዲመን ብነዳዲ ካብ ዝሰርሓ ጀነሬተራት ከፊላዊ ኣገልግሎት መብራህቲ ክረኽባ ዝጸንሓ ዘን ዓድታት ኣብዚ እዋን እዚ ን24 ሰዓታት ኣብ ሰሙን ብዘይ መቁራጽ ኣገልግሎት ክረኽባ በቒዕን ኣለዋ። ብዘይካዚ እቲ ኩባንያ ነቲ ኣብ ምክትታልን ጽገናን ጸሓይ ውጽዓት ዝዋፈሩ ኤርትራውያን ክኢላታት ብምስልጣን ንስራሕ ድልዋት ገይርዎም ከም ዘሎ ገሊጹ። ምዝርጋሕ ጸሓይ ውጽዓት ኣብ ገጠራት ኤርትራ ኣካል ናይቲ ብሕብረት ኤውሮጳን ሕቡራት ሃገራትን ዝተመወለ ናይ ልምዓት መደባት እዩ። ብዘይካዘን ኣብ ዞባ ደቡብ ኣገልግሎት ረኺበን ዘለዋ ክልተ ዓድታት ኣብ ኩለን ዞባታት ኤርትራውን ድሮ ምትካል ጸሓይ ውጽዓት ዝጀመራን መጽናዕቲ ዝተኻየደለን ዓድታት ከም ዘለዋ በብእዋኑ ክግለጽ ጸኒሑ እዩ። ቻይና ኣብ ኬንያ ብኣሳት $2 ቢልዮን ሓዳስ ከተማ ንምህናጽ መደብ ከም ዘለዋ ተገሊጹ። እዛ ካብ ከተማ ናይሮቢ ብዙሕ ዘይትርሕቕ ከተማ ብምወላ ሓገዝን ለቓሕን መንግስቲ ቻይና ከም እትህነጽ መርበባት ሓበሬታት ሃገር ኣመልኪተን። እንተኾነ እቲ ፕሮጀክት ናብ ግብሪ ዝሰጋገረሉ እዋን ኣየነጸራን። ቻይና ብዘይካዚ ኣብ ምሕዳስ መገዲ ባቡር ሃገር ተወሳኺ ፕሮጀክታት ኣለዋ። ቻይናን ኬንያን ናይ ቢልዮናት $ዶላራት ፕሮጀክታት ከም ዘለወን ዝግለጽ ዘሎ ወከልቲ መንግስቲ ቻይና ዝሓለፈ ቅነ ኣብቲ ሃገር ድሕሪ ዘካየድዎ ዑደት እዩ። ኣቐዲሙ ብዝተበጽሐ መረድዳ ዓመታዊ ልዕሊ 100 ኬንያውያን ተምሃሮ ኣብ ቻይና ናይ ማህደረ ትምህርቲ ዕድል ክረኽቡ እዮም። ኣብ ተመሳሳሊ ዜና ቻይና ኣብ ደቡብ ሱዳን ሆስፒታላት፣ ማእከላት ሕክምናን ጽርግያታትን ንምህናጽ ኣብ ስምምዕ ተበጺሑ ከም ዘሎ ካብ ጁባ ዝተመሓላለፈ ዜና ሓቢሩ። ቻይና ኣብ ኢትዮጵያን ጅቡትን እውን ናይ ቢልዮናት $ዶላራት ፕሮጀክታት ከም ዘለዋ ዝፍለጥ ኮይኑ መብዛሕትኡ እቲ መደባት ብልቕሕን ምወላን ዝካየድ ዘሎ እዩ። ብዘይካዚ ቻይና ኣብ ኤርትራ እውን ኣብ ዕደና ዘተኰረ ወፍሪ ከም ዘለዋ ይፍለጥ። ሓንቲ ካብ ዓበይቲ ኣውፈርቲ ዓለምና ዝኾነት ቻይና ኣብ ኣፍሪቃ ተካይዶ ዘላ ወፍርን ናይ ልምዓት መደባትን ንሃገራት ኣፍሪቃ ግዳያት ዕዳን ለቕሕን ክገብረን ከም ዝኽእል ክኢላታት ቁጠባ ይትንትኑ። ኣብ ኣልጀርያ ፕሬዚደንት ቡተፍሊቃ ሃገር ንምምራሕ ዝበቅዕ ኩነታት የብሉን ዝብል ጻውዒት ህዝቢ ካብ ላዕለዎት ኣዘዝቲ ሰራዊት ደገፍ ከም ዝረኸበ ይግለጽ ኣሎ። ነዚ ናይ ህዝቢ ጻውዒት ብምኽባር ፕሬዚደንት ቡተፍሊቃ ሃገር ንምምራሕ ኣይበቅዕን እዩ ኣብ ዝብል መርገፂ ሒዙ ዘሎ ጠቕላሊ ሓለቓ ስታፍ ሰራዊት ሃገር ጀነራል ኣሕመድ ጋይድ ሳላሕ እቲ ፕሬዚደንት ጻውዒት ህዝቢ ብምስማዕ ስልጣኑ ክገድፍ ተላብዩ። ወዲ 82 ዓመት ፕሬዚደንት ኣልጀርያ ዓብዱልዓዚዝ ቡተፍሊቃ ብሰንኪ ወቕዒ ዓራት ካብ ዝሕዝ ኣስታት 7 ዓመት ገይሩ ከም ዘሎ ይግለጽ። እንተኾነ እቲ ብዓረብያ እናተሓገዘ ኣብ ውሽጢ ሃገሩን ወፃእን ናብ ዝርከብ ሆስፒታላት ንሕክምና ዝመላለስ ዘሎ ፕሬዚደንት ኣብ ዝመጽእ ምርጫ ኣልጀርያ ንሓምሻይ እዋኑ ክሳተፍ ምዃኑ ይገሊጹ ነይሩ። ህዝቢ ብዘራየ ተቃውሞ ኣብ ምርጫ ናይ ምስታፍ መደብ ደው ከም ዘበሎ እኳ እንተገለጸ ክሳብ ዝመጽእ ዓመት ኣብ ስልጣን ክቕጽል ይወሲኑ። ህዝቢ ኣልጀርያ ግና እቲ ን20 ዓመታት ኣብ ስልጣን ዝጸንሐ ፕሬዚደንት ኣብዚ እዋን እዚ ብሰንኪ ሕማም ሃገር ክመርሕ ብቑዕ ስለ ዘይኮነ ብመሰረት ዓንቀጽ 102 ቅዋምቲ ሃገር ካብ ስልጣኑ ንምእላይ ባይቶታ ሃገር ውሳኒኡ ክሕልፍ ይጽውዕ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት መንግስቲ ኢትዮጵያ ትካላዊ ኣቃውማ መንግስቲ ምስ ዘይብሉን ብህዝቢ ምስ ዘይተመርጸን ህዝቢ ምስ ዘይወከለን ፕሬዚደንት ኢሳያስ ኣፈወርቂ ጥራይ ዝገብሮ ዘሎ ስምምዓት ንመጻኢ ውሕስነት ከም ዝህልዎ ኣምባሳደር ሃይለ መንቆርዮስ ገሊጹ። ኣምባሳደር ሃይለ መንቆርዮስ ምስ ሬድዮ ኤረና ኣብ ዘካየዶ ሰፊሕ ቃለ መጠይቕ ኣብ ኢትዮጵያ መጺ ዘሎ ለውጥን ዝተወስደ ናይ ሰላም ተበግሶን ጽቡቕ እኳ እንተኾነ ብወገን ኤርትራ ዘሎ መንግስቲ ግና ንህዝብን ትካላቱን ዘይሕውስ እንተኾይኑ ውሕስነት ክህልዎ ከም ዘይክእል ኣስሚሩሉ። ናብ ዞባዊ ውህደት ዘንቀደ ተበግሶ ኩሉ እንተኾይኑውን ንህዝብን ትካላትን ከሳትፍ ከም ዘለዎ ደጊሙ ብምስኻር እዚ ብወገን ኤርትራ ዝካየድ ዘሎ ስምምዓት ግና ናይ ሓደ ሰብ ጥራይ ይመስል ክብል ጠቒሱ ዞባዊ ምውህሃድ ውሳኔ ናይ ማዕረ ልኡላውያን ሃገራት ኮይኑ ኣብዚ እውን ጉዳይ ልኡላውነት ይኹን ምውህሃድ ንህዝቢ ዝምልከት ዳ እምበር ሰለስተ መራሕቲ ኣብ ሓደ መዓልቲ ተራኺቦም ዝውድእዎ ከም ዘይኮነ ኣገንዚቡ። ኣምባሳደር ኤርትራ ኣብ ኢትዮጵያን ውድብ ሓድነት ኣፍሪቃን ዝነበረ ኣቶ ሃይለ መንቆርዮስ ነቲ ፕሬዚደንት ኢሳያስ ዝምራሕ ስርዓት ድሕሪ ምርሕርሑ ኣብ ዝተፈላለያ ሃገራት ፍሉይ ልኡኽን ዋና ጸሓፊ ሕቡራት ሃገራትን ኣብ ካልእ ጽፍሕታት ናይ ኣህጉራዊ ውድብን ዘገልገለ ኤርትራዊ እዩ።
መንግስቲ ዩክሬን ብዘይ ሕጋዊ መንገዲ ናብ ኤርትራ ክሰጋገር ዝሓሰበ ዝበሎ 36 ሚሳይላት ከም ዝሓዘ ንኣገልግሎት ዜና ሃገር ብምጥቃስ መርበባት ሓበሬታ ገሊፀን። እዚ ዝግለጽ ዘሎ ኣኽባር ሕጊ ሃገር ዩሪ ሉሰንኮ ላዕለዋይ ወተሃደራዊ ኣኽባር ሕግን ኣናቶላይ ማቴዎስን ብረቡዕ 27 መጋቢት ንካቢነ ሚኒስትራት ሃገር ድሕሪ ዝሃብዎ መብርሂዮ። እቲ ኣብ ወደብ ኦደሳ ዝተታሕዘ ስራሓት ሩስያ ዝዓይነቱ ሚሳይላት ካብ መሬት ናብ ሰማይ ዝውርወር ጸረ ነፈርቲ ምዃኑ ተሓቢሩ። እቲ ሚሳይላት ብዘይ ሕጋዊ መንገዲ ናብ ኤርትራ ክሰጋገር ከም ዝተታሕዘ ዳ እምበር መዓስን ብኸመይን ከም ዝተረኽበ ዝርዝሩ ኣይተገልጸን። ደቡብ ሱዳን ኣብ ፊናንስ ጸዓትን ካልእ ጽላታትን ዘተኮረ ሓገዛት ካብ ቀጠር ከም ዝሓተተ ተሓቢሩ። እቲ ሃገር ነስተሓትት ዘላ ብሚኒስተር ነዳዲ ህዝቅኤል ሎልጋትጉት ዝምራሕ ልኡኽ መንግስቲ ናብ ቀጠር ኣብ ዘካየዶ ምብጻሕ ምስ ሓላፊ ሃገራዊ ባንክ ዓብዱላሂ ሙባረክ አልኸሊፋ ድሕሪ ምዝራቡ እዩ። ድሕሪ እቲ ብ26 መጋቢት ኣብ ከተማ ኣዶሓ ዝተኻየደ ዝርርብ ቀጠርን ደቡብ ሱዳንን ኣብ ዝተፈላለየ ጽላታት ብሽርክነት ክሰርሓ ኣብ ስምዕ ከም ዝበጽሓ ጋልፍ ታይምስ ሓቢሩ። መዓልታዊ ኣማኢታ ሸሓት በርሚል ነዳዲ እተፍሪ ዘላ ደቡብ ሱዳን ብቁጠባን ጸጥታን ክትረግእ ኣይከኣለትን። ሓደ ካብ ኣውራ ጠንቅታት ናይዚ ድማ ብልሽውና መራሕትን ብቐቢላን ስልጣንን ተሳይቡ ዝካየድ ዘሎ ግጭታትን ምዃኑ ተንተንቲ የረድኡ። ሬድዮ ኤረና